መዝሙር ዳዊት ምዕራፍ 55። ወኣምላኽ፣ ንጸሎተይ ጽን በል፣ ካብ ምህልላይ እውን ኣይትተሓባእ። ኣድህበለይን ምለሰለይን፣ ግፍዒ የውርዱለይ፣ ብኹራ የባርሩኒ ኣለዉ እሞ፣ ብሰሪ ምጥቃዕ እቲ ረሲእ፣ ብሰሪ ድምፂ እቲ ጸላኢ፣ ብቕዝማይ ህድኣት ስኢነ እህህ እብል ኣለኹ። ልበይ ኣብ ውሽጠይ ተጨነቐት፣ ስምባድ ሞት እውን ወደቐኒ። ፍርሃትን ምንቅጥቃጥን መጸኒ፣ ረዓድ እውን ኣጐልበበኒ። ኣየ ከም ርግቢ ኣኽናፍ እንተዝህልወንስ፣ ነፊረ መዓረፍኩ ነይረ በልኩ። እንሆ ኣርሒቐ መሃደምኩ፣ ኣብ በረኻ እውን መሓደርኩ። ካብ ህቦብላን ሸምበባን ክሃድም ኣብ መዕቆቢ ምቐልጠፍኩ። ዓመፃን ባእስን ኣብታ ከተማ እርኢ ኣለኹ እሞ፣ ጐይታየ ኣጥፍኣዮም፣ መላሕሶም ፈላሊ። ለይትን መዓልትን ኣብ መካባብያታት ይዞሩ፣ በደልን ክፍኣትን ኣብ ውሽጢ ኣሎ። ሕሰም ኣብ ውሽጢ ኣሎ፣ ጥቕዓትን ጥልመትን ካብ ኣደባባያ ኣይርሕቅን። ዝጸርፈኒ ጸላእየይ ኣይኮነን፣ እንተዝኸውን ስም ተዓገስኩ። ዝዕበየለይ እቲ ዝጸልኣኒ ኣይኮነን፣ እንተዝኸውን ስም ተሓባእኩ። ግና ኸማዕረይ መሓዛይ ፈታውየይ እውን ዝነበርካ ሰብኣይ ንስኻ ኢኻ ዝገበርካዮ። ንሕና ብጥዑም ምኽሪ ሓቢርና ወዓልና፣ ኣብ ቤት ኣምላኽ እውን ምስ ኣኼባ ንመላለስ ነበርና። እከይ ኣብ ማሕደሮምን ኣብ ውሽጦምን ኣሎ እሞ፣ ሞት ብድንገት ይምጽኣዮም፣ ብህይወቶም ከለዉ ናብ ሲኦል ይውረዱ። ኣነ ግና ናብ ኣምላኽ እምህለል ኣለኹ፣ ጐይታይ እውን የድሕነኒ እዩ። ምሸትን ብግሓትን ቀትርን ቁዝም እህህ እውን እብል ኣለኹ። ንሱ ኸዓ ድምፀይ ይሰምዕ እዩ። ዝቃወሙኒ ብዙሓት እዮም እሞ፣ ካብ ውግእ ንነፍሰይ ብሰላም ኣናግፋ። ኣይልውጡን፣ ንኣምላኽ ኣይፈርህዎን እዮም እሞ፣ ካብ ጥንቲ ዝነብር ዘሎ ኣምላኽ ሰሚዑ ክመልሰሎም እዩ። ንሱ ነቶም ምስኡ ብሰላም ዘለዉ ኢዱ ዘርጊሑ ክዳኑ ኣፍረሰ። ኣፉ ከም ጠስሚ ልዙብ እዩ፣ ልቡ ግና ውግእ እዩ። ቃላቱ ካብ ዘይቲ ይልእም፣ ግና ኸእተመሰተ ኣስያፍ እዩ። ጾርካ ናብ እግዚኣብሔር ደርብዮ፣ ንሱ ክድግፈካ እዩ። ንጻድቕ ሰንከልከል ክብል ከቶ ኣይሓድጎን። ወኣምላኽ፣ ንስኻ ናብ ዓሚቕ ጉድጓድ ተጽድፎም፣ ደመኛታትን ጠበርትን ኣብ ፈረቓ ዕድሚኦም ኣይበጽሑን እዮም። ኣነ ግና ኣባኻ እውከል ኣለኹ።